እዚ መደብ እዚ ሰፋሕቲ ቃለ መሕተት ምስ ዝተፈላለዩ ስነ ጥበባውያን ሰሉስ ሰሉስ ዝቐርብ መደብ ኮይኑ፣ ንሎሚ ግን ብፍሉይ መደብ ምስ ጀሪ ብዛዕባ ፈንቅል ንእሽተይ ቃለ መሕተት ክንገብር፣ ኣብ ቀጻሊ ግን ብዝሰፍሐን ብዝዓሞቐን ደጊምና ክንመጻኩም ኢና። ጀሪዮስ፣ እንቋዕ ብደሓን መጻእካ። ከም መላለዪ ምስ እዞም ተዓዘብትና ኮንና ንእሽተይ ብድሕረ ባይታኻ ክትጅምር ዕድል ክበካ እሞ ናብቲ ዝሰፍሐ ዕላልና ክንኣቱ። ሕራይ ሄኖክ ሓወይ፣ ትርኢት ሄኖክ ምስ ሮራ ሱፐር ሂትስ ብምትሕብባር ዝገበርኩምለይ ዕድመ የቐንየለይ፣ ክብረት ይሃበለይ። ናብ ዝበልካኒ ሕቶ ክኣቱ፣ ስመይ ኣልኣዛር ምስግና፣ ካብ ኣቦይ ኣቶ ምስግና ተስፋ ሚካኤል፣ ካብ ኣደይ ወይዘሮ ኣኽበረት ገብረ ማርያም ተወሊደ። መበቆል ዓደይ ደግራ ልብኤ። እሞ ኣብ ንእሽቶ ዕድመይ ንገድሊ ወፂኤ፣ ኣብ ሜዳ ኣብ ዝተፈላለየ ስራሓት፣ ኣብ ሰራዊት ከምኡ እናበልኩ ቀፂለ። ኣብቲ ከባቢ ድሮ ናፅነት ከዓ እዚ ሕጂ ንዛረበሉ ዘለና ኣርእስቲ እዛ ደርፊ እዚኣ ተሰሪሑ ክሳብ ሕጂ ኣብ ስነ ጥበብ ኣለኹ ማለት እዩ። ሕራይ ጀሪዮስ፣ ምስ ድሕረ ባይታኻ ኣላሊኻና ኣለኻ። እቲ ቀንዲ ሎማዓንቲ ዘራኽበና ኣጋጣሚ ኣብ ስርሒት ፈንቅል፣ ፈንቅል ትብል ደርፊ ዓመት ዓመት ብኣኻ ዝተዘየመት፣ ብኣኻ ትድረፍ ደርፊ ስለ ዘላ ብዛዕባ ኢና ሎማዓንቲ ዓዲምናካ ዘለና። እስኪ ንኣዘያይማኣን ንኣገጣጥማኣን ወይ ከዓ ንኣሰራርሓኣ ዝምልከት ገለ ክትብለና። ሕራይ ሄኖካ፣ ከምቲ ኩሉ ግዜ ኣብ ዝተፈላለዩ እዋን ንገልጾ፣ ኣሰራርሓ ናይ ሜዳ ሓበራዊ እዩ ነይሩ። ዜማ ይወፅእ፣ ጉጅለ ዜማ፣ ጉጅለ ሙዚቃ ኣሎ፣ ይሪኦ፣ ዝጎደለ ይምልኣሉ፣ ግጥሚ ይስራሕ፣ ናይ ስነ ጽሑፍ ጉጅለ ይሪኦ፣ ዝጎደለ ይምልኣሉ። ናይ ሜዳ ኣሰራርሓና ናይ ቲም ስራሕ እዩ፣ ሓበራዊ ስራሕ እዩ ነይሩ። ብፍሉይነት ኣብዛ ደርፊ እዚኣ ኣተኲረ ክዛረብ፣ ዜማ ምሉእ ብምሉእ ናተይ ዜማ እዩ። ግጥሚ ናይ ኣዝየ ዝፈትዎ፣ ካብ ልበይ ዘይወፅእ ዘኽብሮ ስዉእ ብጻይ ምሕረተኣብ ገብረመድህን እዩ። ብቐጥታ እቲ ፍጻሜ ንክገልጸልካ፣ ስርሒት ፈንቅል ኣብቲ ከባቢ ስለ ዝነበርና ምስ ኣሃዱና ብምትእስሳር እቲ ዜማ ኣብ ባጽዕ እየ ጀሚረ። ሕጂ ንሓደ ፍጻሜ ኣብቲ ቦታ እንተሃሊኻ ልክዕ ስእላዊ ቅርጺ ስለ ዝህበካ ኣዝዩ ሓጋዚ እዩ። እቲ ስምዒት፣ እቲ ፍጻሜ ብምሉኡ ካብ A ክሳብ Z ኣብኡ ስለ ዝነበርና ዜማ ኣብ ባጽዕ ጀሚረ። እንታይ ምስሊ ክሕዝ ኣለዎ እቲ ዜማ ኣሎ፣ ኣብ ናተይ ሜሞሪ ኣሎ ማለት እዩ። ካብኡ ኣብ መስርሕ ዑደት ስለ ዝነበርና ኣብ ባጽዕ ምርኢት፣ ኣብቲ ከባቢ ኣብ በዓል ፎሮ፣ ኣብታ ዙላ ከምኡ እናበልና ንኸበሳ ደይብና፣ ኣብ ዓዲ ቀይሕ፣ ኣብ በዓል ኣባ ሰላማ፣ መወዳእታ ኣብ ኣውህነ። በዚ ኣጋጣሚ እዚ ክዝክሮ እንዳቦይ ሃለከ ዝበሃል ገዛ እዩ። እንዳቦይ መን ኢልካ? እንዳቦይ ሃለከ፣ ተዘይተጋግየ። ሃለከ። ሃለከ። ኧረ። ገበላ እዩ እቲ ገዛ። ብጣዕሚ እቲ ፋሚሊ ናይስ ፋሚሊ፣ ናይ ብሓቂ ገይሮም ዝተቐበሉና ገለ። ሓደ ምሸት ናይቲ ኩሉ ኣብቲ መስርሕ እቲ ዜማ ይተናኽፎ ነይረ እንድየ። ኣብኡ ስለ ዘዕረፍና፣ ስለ ዝቐሰና፣ ዜማ ወዲኤዮ። ንክፍሊ ዜማ ኣርኢናዮም፣ ንውስኸሉ ንንክየሉ ነገር የለን ኢሎም ብምሉእ ካብ ምሉእ ኣሕሊፎሞ። ናብ ግጥሚ ናብ ምሕረተኣብ ኢልና፣ ምሕረተኣብ ቦክስ ጊታር እናሓዝካ ላላ እናበልካ እታ ደርፊ ብዘይ ምቁራጽ ድረፈለይ ኢሉኒ። ለይቲ እዩ ነይሩ። ኣብቲ ጥቓና ከምዚ ናይ ኣብዑር መብልዒ ነይሩ። ኣብዑር በዚ ኣለዉ፣ ኣብኡ ኢና ንሕና ደቂስና ዘለና። ሓንሳብ ዋንስ ምስ ገጠማ ኣይተደግማትካ። ናይ ብሓቂ ነቲ ላላ ገይረ እናደረፍኩሉ ከለዉ ልክዕ እተን ግጥሚ ረኺብዎ። ኣብ ልዕሊ ዜማ ሰኺዕዎ ማለት እዩ። ኣብ ልዕሊ ዜማ ሰኺዕዎ። እታ ደርፊ ናብቲ ዝበልኩኻ ናብቶም ኮሚተታት ግጥምን ዜማን ተሰኪዓ ቀሪባ፣ 100 ካብ 100 ቅብልቲ ኮይና። ብድሕሪኡ ካብ ኣባላት ዜና መፂኦምና ናብቲ ኣሃዱታት እናዘሩ በዓል ዮሴፍ መልኡ ስለ ዝነበሩ መሊእናያ። ሓንሳብ እየ ኣነ መሊአ። ማይክሮፎን ተተኺላ፣ ጊታር ሒዘ ሓንሳብ። ዝገርመካ ንእሽተይ ኣብ ጎሮሮይ ንዓይ ደስ ዘይበለኒ ከምዚ ናይ ሰዓል ነገር ሕርኽርኽ ዝብለኒ ነገራት ነይሩ። ክደግማ ኢለዮ ንዮሴፍ ዕድል ከማን ኣይሃበን። በቃ ደሪፍካያ ኣለኻ፣ ወዲእካ ኣለኻ፣ ንዓይ ዘድልየኒ ገይረ። ቻው። ጊታርካ ኣራጊፍካ ኢሉኒ ብኸምዚ። ሕራይ ጀሪ፣ ከም ዝፍለጥ እታ ደርፊ ንስኻ ክትደርፋ ተባሂላ ኣይኮነትን ተዳልያ ነይራ። ንስኻ ከም ዘያምን ከም ኣካል ናይ ሙዚቃን ኮንካ ኢኻ ሰሪሕካያ። ካልእ ድምፃዊ ክደርፋ እዩ ተሓሲቡ መስለኒ። ከመይ ከመይ እዩ ነይሩ ናባኻ መበሊኣ? እስኪ ነዚኣ ከኣ ኣብርሃልና። ልክዕ ኣለኻ፣ ከም ዝበልካዮ እቲ ኩነታት ነይሩ። ኣነ ሙዚቀኛ እየ ነይረ፣ ዘያማይ ከኣ ነይረ ኣብቲ ጉጅለ። እዛ ደርፊ እዚኣ ድምፃዊ ተስፋሂወት ገረየሱስ እዩ ተዓዲልዋ። ክንለማመዳ ከለና ናብ ሰራዊትና ዑደት ክንቅጽል ክንገብር ስለ ዝኾንና ዑደት ክንገብር መደብ ነይርና። ተስፋሂወት እዩ ዝለማመዳ ነይሩ። ኣነ ክደርፋ ኢለ ሓሲበ እውን ኣይፈልጥን እየ። ካብ ኣሃዱና ካብቲ ዝተፈላለየ ቦጦሎኒታት፣ ሓይልታት ነቲ መደብና ሴንሱር ክገብሩ ክርእዩ ዝመጹ ዝተፈላለዩ ዕዱማት ነይሮም። ምሉእ መደብና ከኣ ንሕና ንዕኦም ስቴጅ ተኺልና ነርእዮም ነይርና። ኣጋጣሚ ኣብ ሪጋ ናይዛ ደርፊ እዚኣ ምስ በጽሐት ተስፋሂወት ኣይነበረን። እታ ደርፊ መእተዊ ተሃሪማ ተስፋሂወት የለን። ጠጠው ጠጠው ኮይኑ ናይቲ ግዜ ሓላፊና ዘርኣይ ቦኽረ ድረፋ ብለኒ። ቧ ካልእ ደርፊ እንዶ ንግበር። ተስፋሂወት ምስ መጸ ደርፋ ኖ ኖ ደሓን ናይ ሴንሱር ኣስምዓዮም ኢሉኒ። ኣነ ኸኣ ጊታር ሒዘ ሂበ ገዲፈ። ብምልኦም እቶም ዝመጹ ጀሪሲ ነዛ ደርፊስ እንተ ደርፋ ጀሪስ ከም ደራፋይ ተዝቕጽል ዝብል ብዙሕ ኮመንት ሂቦም። ብኡ ቢላ ናባይ ለጊባ። ኣብዚ ኸኣ ከመስግኖ ደሊ ተስፋሂወት ኣነ ንኽደርፋ ብዙሕ ይጽዒር። ወላ ኣብ ድሕሪኡ ክንለማመድ ከለና ድረፋ ገለ ክብሉኒ ከለዉ ተስፋሂወት መታን ኣነ ክደርፍ ኢሉ ብዙሕ ጻዕሪ ጽዒሩ ብዙሕ ምትብባዕ ገይሩ። ብኸምዚ ናባይ ኣቢላ ኣብ ሰሙኑ ድዩ ኣብ ክልተ ሰሙኑ ኣብ ዓደብዑር ምርኢት ንሰራዊት ነይርና። ኣብኡ ደሪፈያ ሳክሰስፉል ብዓሽን ብደጎምን ግምጥልጥል ኢሉ መሬት ኣብኡ ኣባይ ለጊባ ማለት እዩ። ዝመስል እቲ ኩነታት። ሕራይ፣ ዝኸበርኩም ተዓዘብትና መደብና ይቕጽል እዩ ዘሎ። ምስ ድምፃዊ ኣልኣዛር ጀሪ ንገብሮ ዘለና ሓፂር ቃለ መሕትት ሕጂ እውን ክንቅጽል ኢና። ሕራይ።